ሓንቲ በዓልቲ ሓዳር ሰበይቲ እያ እዛ ሰበይቲ ሰብኣያ የኽብራን ድልየታን የማላኣለን ብዘይ ምንባሩ ኣብ ልዕል በዓል ቤታ ፍትወትን ኣኽብሮትን ኣይነበራን ስለዚኣ ኣብ ልዕል በዓል ቤታ ውሽማ ክትሕዚ ከኣለት እቲ ውሽማ ከዓ ንሰብኣያ ገዲፋ ንዕኡ ክትምርዓዎ ይደሊ ስለ ዝነበረ ኣብ ዝሓፀረ ግዜ ንሰብኣያ ገዲፋ ናብኡ ንኽትመፅእ ሓበራ ኩሉ ሃብቲ ሰብኣያ ወሪሳ ናብኡ ንኽትመፅእ ከዓ ዝያዳይ ንሰብኣይኪ ብሂወቱ እንከሎ እንተፈቲሕክዮ ብፅሒትኪ ውሕድ ክኸውን ስለዚ ኩሉ ሃብቱ መጣን ክትወርሲ ንሰብኣይኪ ንቕተሎ ዝብል ሓሳብ ኣቕረበላ ከምዚ ምስ በላ ሰንቢዳ ነቲ ሓሳቡ ነፂጋቶ ነይራ እያ ብድሓር ግን ክትሓስበሉ እያ ጀሚራ መቸም ንሸይጣናዊ ሓሳብን ሕማቕ ነገርን ኣብ ኣእምሮና ቦታ እንድሕር ሂብናዮ ሸይጣን እውን ይደፋፍኣናን የተባብዓናን ስለ ዝኾነ ንምንታይ ከይ ንሰብኣየ ዝድንግፀሉ ከም ሰበይቱ እኳ ኣኽቢርኒ ዘይፈልጥ ድሌታተይ እኳ ዘየማልኣለይስ ኣነ ከዓ ክሓልየሉ ብምባል እያ ነቲ ውሽማኣ ዝሃበ ሓሳብ ክትቅበሎ ዝደፈረት ንሰብኣያ ንምቕታል ድማ ፈውሲ ንምግዛእ ናብ ሓንቲ ፈውሲ ትሸይጥ ሰበይቲ ኸደት እታብ ሸያጢት ፈውሲ ድማ እዚ ዝህበክ ዘለኹ ፈውሲ ኣብ ፀብሒ ዝኣቱ ፈውሲ እዩ ነታ ፀብሒ ጽቡቕ ጌርኪ ኸሽንኪ ነዚ ፈውሲ የእትውዮ ነዚ ምስ በልዐ ንእለት ክመውት እዩ ብምባል ነቲ ፈውሲ ሃበታ እታ በዓልቲ ሓዳር ሰበይቲ ከዓ ነቲ ዝሃበታ ፈውሲ ተቐቢላ ንገዝኣ ተመልሰት በቲ ትገብሮ ዘላ ተግባር ብፍርሒ ከይደቀሰት ሓዲራ ንንጉሆ በዓል ቤታ ናብ ማሕረስ ነበረኻ ኮፍር መደብ ስለ ዝነበሮ ኣንጊሃ ተንሲኣ ልክዕ ከምታ ሰበይቲ ዝበለታ በቲ ፈውሲ ጽቡቕ ጌራ ፀብሒ ከሽና ኣብ በረኻ ምስ ከደ ዝምስሖ ጣዕሞተ ብንጀራ ፀቢሓ ቋፅረትሉ ሓላይት ክትምስል እውን ናይ ድሓንኩን ኣብ ግንባሩ ስዒማ ፋንወቶ ሰብኣይ ከዓ ካብ ሰበይቱ ጌራቶ ዘይትፈልጥ ነገር ስለ ዝረኸበ ደስ እንዳበሎ ንበረኹ ወፈረ ኣብቲ በረኻ ኣብዑሩ ፀሚዱ እናሓረሰን ከሎ ሃንደበት ኣቦ ሰበይቱ ማለት ሓሙ ይመጾ ሰላምታ ድሕሪ ምልዋጦም ከዓ እቲ ኣቦ ሰበይቱ በልኪ ገድፈካ ዝወደይ ኣብዚኣ ትረኣይ ግራት ስለ ዝነበረትን እያ መፅየ ነይረ እሞ እዛ ፀሓይ ከይተረረትን ከላ ንገዛይ ምልስ ክብል በሎ ሰብኣይ ጓሉ ከዓ ስቕ ኢሉ ክሰምዖ ድሕሪ ምጽንሑ ኣቦይ ንዕበሉ እሞ ቁሩብ ሓይሊ እንትኾነኩም ካብዚ ጓልኩም ንምስሓይ ዝቋፅሮ ተሽሻይ ቅምስ ኣበሉ በሎ እቲ ሓሙኡ ድማ ኣይፋሉን ንሱ ስባ ንዓኻ ክኾነካ ብምባል መለሰሉ ኣቦ ንዑ ደኣ ከይበላዓኩም ኣይሰደኩም እየ ብምባል ኣብ ዕሩ ዶ ወቢሉ ነቲ ሰበይቱ ቋፂራቶ ዝነበረ ዝተሰመመ ምግቢ ብሓደ ኮይኖም ዝበልዕዎ እቲ ዝገርም ነገር ግን ወላ ሓንቲ ይኮኑን እኳ ደኣ እታ ምሳሕ ኣዝያ ጥዕምቲ ብምንባራ ኣዝዩ ደስ ኢልዎም እቲ ቦ ንጓሉ መሪቑ እቲ ሰብኣይ ከዓ ንሰበይቱ ድኒቑ ተመስገን ካኢሎም እዮም ካብ መዓዲ ዝተንስኡ ሽዑ ተሓሙኡ ንሰብኣይ ጓሉ የሳልጠልካ ኢሉ ብምምራቕ ድሓንኩን ኢልዎ እዩ ንገዝኡ ዝተመለሰ ኣጋጣሚ እታ ጓሉ እውን ብተግባራታ ስለ ዘይቀሰነት ኣብ ገዛኣ ፍርሒ ስለ ዝፈጠርላ ናብ ገዛ ስድርኣ መፅያ ትፀንሖ እሞ እዛ ጓለይ ሎማዓንቲ ምስ ሰብኣይኪ ተመሲሐ ኣቤት ክትጥዕም ምሳሕ ከምታ ምሳሓት እያ ትጥዕም በሊዕ ኣይፈልጥን ሰብኣይኩ እውን ብጣዕሚ እዩ ደስ ኢልዎ ብምባል እዩ ዝነገራ ከምዚ ምስ በላ ሰበይቲ ኣቦይ እውን ክሞቶኒ ኢላ ብስምባደን ፍርሕን ፈጥፈጥ እናበለት እሞ ድሓን ዲኻ ጽቡቕ ይስማዓካ ኣሎ ብምባል እያ ዝሓተተቶ እቲ ሰብኣይ ከዓ ብድሙቕ ፍሽኽታ ከምቲ ዘየለ ጽቡቕ ይስማዓኑ ኣሎ በላ ሰበይቲ ግን ፍጹም ኣይቀሰነትን ብቁልጡፍ ናብታ ፈውሲ ዝሃበታ ሰበይቲ ብምኻድ ኣትነድር ዳኣኒ ነቲ ፈውሲ ኣቦይ እውን በሊዕዎ ኣቦይ ከይሞተኒ በጃ ክንገለ ግበራ ንበለታ ኣጆኹ ዛጓለይ ኣቦ ከይሞተኪ ሰብኣይኪ እውን ኣይሞተክን እዩ ፈውሲ ዘይኮነ ኣዝዩ ጥዑም ቀመም ይሂበኪ ርኢኺ ዛጓለይ ጽቡቕ እንተውፂና ጽቡቕ ይምለሰና ሕማቕ እንተውፂና ድማ ሕማቕ እዩ ዝምለሰና ፈውሲ ሂበክ እንተዝኸውን ነይረ ኣቦኹ እውን ምሞተ ነይሩ እቲ ሕማቕ ነገር ናባኺ ተገልቢጡ ነይሩ ማለት እዩ ሰብኣይኪ ድማ ንስኺ ስለ ዘየኽበርክዮ ጽቡቕ ስለ ዘይገበርክሉ እዩ ጽቡቕ ዘይገብረልኪ ዘሎ ካብዛ ዝሃብኪ ክቐመም እናሰራሕኪ ተኸናኸንዮን ኣኽብርዮን ጥራይ እምበር ንሱ እውን ከኽብረክን ከፍቅረክን ድልየታትኪ እውን ከማልኣልኪ ብምባል እያ ዝመዓደታ ምኽሪ ናይታ ሰበይቲ ተቐቢላ ከዓ ንሰብኣያ ክትኳናኸኖን ክትኽብሮን ጀመረት ሰብኣያ እውን ከምኡ ከፍቅራን ከኽብራን ድልየታታ እውን ከማልኣላ ጀመረ ኣዝዩ ሕጉስ ሓዳር ኮነሎም ንውሽማኣ ከዓ ብሰንኪኻ ኣቦይን ሰብኣየይን ቀቲለ ነይረ ገጽካን ድምፅማፅካን ክሪአካ ይደልን እየ ብምባል እያ ዝተፋነወቶ ንብለኩም ካብ ዛንታ ብዙሕ ኢና ንምሃር ነውፅኦ ሕማቕ ናብ ነብስና ከምኡ ነውፅኦ ጽቡቕ ናብ ነብስና እዩ ዝምለስ ሰባት ዘየኽበሩና ጽቡቕ ዘይገበሩልና ይንበል ንሕና ኸነኽብሮም ኣለና ዶ ጽቡቕ ንገብረሎም ኣለና ዶ ኢልና ንነብስና ንሕተት ንሰባት እንተኽቢርና ክብረት ይምለሰና እንተሕሲርና ሕስረት ይምለሰና ከምኡውን ጽቡቕ እንተጌርና ጽቡቕ እዩ ዝምለሰና ንኽትቅበልሲ መጀመርያ ክትህበለካ ምሳኹም ጸናሕኩ ሓሚኤ እዛ ቪድዮ መሃሪት ኮይና እንተረኺብኩማ ናብ ካልኦት ሰባት ክትበጽሕ ሸር ግበርዋ ላይክ እውን ኣይትረስዑ ክሳብ ብኻልእ ቪድዮ ዝመለሰኩም ሰላም